سلام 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 كمي تخونو كمي اللخم تاري حند اللخم اوكي لو مخا كالعي معالتي مشت كم زي اخن قبرو لكم انا حصر زبالة فيديوهات كالعي معالتي تمالي بزعبا بيزنس تماهرنا انا هجي كابتا بيزنس هكن واتسنا نوح مالتي سلازي بيزنس انتا اي تمالي قريزنا احنا احوات تم بزعبا بيزنس تايم خانو قربا وخبرت زبلكم نتا نايت مالي رأيوا لو من امبورتيا كل شيء عنتايا ابتا انت اشمو number 1 number 2 دا قبرنا هنا get up to cover مالتيو so the same you number 2 revenue لو مخا انت اي revenue انا خن مهار مالتي حوات revenue انت ايو اوكي ساينا خن نصنع لك كم تلمود شر كقبر لكم ايه قدم الشر تناي revenue نهلكم زي انا لكم ابدا تريد لكم number 2 اديا so تريد لهم 2 revenue وكا اوتو بتقرنيا خابهات ስለዚህ ናይት ማለ ሓደ ነራ ሎሚ ከዓ ናምበርቲ ማለት እዩ ኦኬ ከምቲ ልሙድ በዚ ኣሸር ገብረልኩም ኣሕዋት ሕፀር ዝበለት ንገብራ ክንፍትና ግርም ቴንክ ዩ ሬቨኑ እንታይ እዩ ወይ ከዓ እቶት ከዓ ትብሎ ትኽእል ካብ ትግርኛ ማለት እዩ እቶት ይበሃል ካብ ትግርኛ ኦኬ እዚ መግለፂ ናይዚ ኦኬ እቶት ኦኬ ግሮስ ሴል ክትብሎ ትኽእልካ ካልኣይ ስሙ እዩ ከምኡ ኢልካ እውን ክትፅውዖ ትኽእልካ ሶ ሬቨኑ ኢልካ ክትፅውዖ ትኽእልካ ብትግርኛ እንተለሊካ ከዓ እቶት ኢልካ ክትፅውዖ ትኽእልና እዚ ቶታል ወይ ከዓ ኣማውንት ካብ ሓደ ካምፓኒ ወይ ከዓ ካብ ቢዝነስ ኢና ንዛረብ ዘለና ሕጂ ትማሊ ብዛዕባ ቢዝነስ ምስ ተማሂርና ካብ ቢዝነስ ዝመፅእ ኦፐሬሽንስ ወይ ከዓ ኢንካም ወይ ከዓ ኣታዊ እዩ ሶ ንዚ ተወሰነ ግዜ ሬቨኑ ናይ ሓደ ዓመት ክትብል ትኽእልካ ወይ ከዓ ሬቨኑ ናይ ወርሒ ክትብል ትኽእልካ ወይ ከዓ ሬቨኑ ናይ ሓደ ኳርተርስ ክትብል ትኽእልካ ኳርተርስ ከዓ እንታይ ምዃና ተማሂርና ኢና ስለዚ እቶት ናይ ሓንቲ ካምፓኒ ወይ ከዓ እቶት ናይ ሓደ ቢዝነስ ካምፓኒ እዚ ክትኮን ትኽእል እያ ስለዚ ኩሉ ተደሚሩ ሬቨኑ ዝመፅእ እንታይ እዩ ስለዚ እዚኣ ክትሕዝዋ ደሊ እየ ምክንያቱ ካብ ሓደ ካምፓኒ ዝመፅእ እቶት እዩ ካምፓኒ ምህላው ጥራይ ኣይኮነን ዋላ ታክሲ ድራይቨር ንበሎ ዋላ ሰርቪስ ንበሎ ካብ ቢዝነስ ዝመፅእ ብሓፂሩ ቢዝነስ ከዓ እንታይ ኢና ኢልና ጉድስ ኦር ሰርቪስ ኢና ኢልና ስለዚ ዋላ ታክሲ ድራይቨር ሬቨኑ ኣለካ ኣብ ወርሒ ክንደይ ኣቲኻ ደና ብዓመት ክንደይ ኣቲኻ ሬቨኑ ኢኻ ተእትዎ እምበሺ ዳብሊቱ ሰባት ወይ ከዓ ምስ ካምፓኒ ዝሰርሕ ሰብ ወይ ከዓ ተቆፂሩ ዝሰርሕ ሰብ ጥራሕ ሬቨኑ ክብሎ ዘይክእል ናቱ ኢንካም ሬቨኑ ግን ባዕልኻ ሰሪሕካ ተምፅኦ እቶት ዝኾነ ይኹን ዋላ ቀምቂምካ ተምፅኦ ድዩ ዋላ ወትኤቨር ግሮሰሪ ሊካ ድዩ ሬስቶራንት ሊካ ድዩ ጋዝ ስቴሽን ኣሊካ ድዩ ወይ ከዓ ትራክ ኣሊካ ድዩ ታክሲ ወይ ኡበር ኣሊካ ድዩ ተምፅኦ ባዕልኻ ሰሪሕካ እቶት ሬቨኑ ተባሂሉ ይፅዋዕ እቲ ሬቨኑ እንታይ እዩ ግሮስ ሴል ከዓ ክትብሎ ትኽእልካ ግሮስ ሴል ከዓ ካልኣይ መፀውዒ ግሮስ ሴል ከዓ ኣቕሓ ትሸይጥ ትኾንካ ኣይተም ትሸይጥ ትኾንካ ማለት እዩ እዚ ሓፈሻዊ ሬቨኑ ይበሃል ስለዚ ቢዝነስ ሬቨኑ ግሮስ ኢንካም እዩ ግሮስ ኢንካም እዩ ኣታዊ ግሮስ ኢንካም ብሓፈሻ ኩሉ ቅድሚ ወፃኢታትካ ምውፃእ ማለት እዩ ስለዚ እዚኣ ሕድዋ ሬቨኑ እንድሕር ንኣብነት 100,000 ኣልዩ ኮይኑ ናይ ሓንቲ ካምፓኒ 100,000 እንድሕር ኣሎ ኮይኑ ኣብ ሓንቲ ካምፓኒ ሰሪሕካ ዘምፅኻዮ ዓመት ሙሉእ ክንብል ንኽእልና እዚኣ ወይ ከዓ ታክሲ ኡበር ሰሪሕካ ዘምፅኻዮ ስለዚ እዚ ሬቨኑ እዩ ዝብሎ ስለዚ እቲ ግሮስ ኣታዊ እዩ ኢና ንብላ ዘሎ ቅድሚ ወፃኢታትካ ምውፃእካ እዩ ስለዚ ሬቨኑ ኩሉ ሻዕ ቅድሚ ወፃኢታትካ ዘሎ እቶት እዩ ስለዚ ሬቨኑ ከመይ ገይሩ ካልኩሌት ይገብር ሬቨኑ ኢዝ ኢኳል ቱ ፕሮፊት ወይ ከዓ ፒ ክንብሎ ኢና ክንመሃራ ኢና በይና ንባዕላና ፕላስ ሲ ኮስት ከምዚ ጌርካ ከዓ ካልኩሌት ትገብሮ ትኽእልካ እንተኢልካ ስለዚ እዚ መክሰብ እዩ እዚ ከዓ ኮስት እዩ ስለዚ ንኣብነት እንታይ ኢና ኣለና ነዚ ሓንቲ ጋሎን ኦፍ ፀባ ንሓንቲ ፀባ ጃሎን 3 ቅርሺ ገዚእካ ካምፓኒ ንበሎ ስለዚ ንስኻ 5 ቅርሺ ሸጥካያ ንበላ 3 ቅርሺ ካብታ ካምፓኒ ገዚእካ ንስኻ ድኳን ኣለካ 5 ቅርሺ ሸጥካያ ጅራዮ 3 ቅርሺ ኣብዚኣ ኮስት እያ ንዓኻ ኣብዚኣ 3 ቅርሺ ትኣትላ تا ريفينو خا نسخة حمش قرش لشت كي خا حمش قرش ريفين رخيب كلا خا بروفيت كندي على بزيا
سو أتي حموش قرشي زقدر لثلاثة قرشي كل التقرشي اللي عاوز عملتي سلازي نايتات سبعة كتجزء خلقها بثلاثة قرش اندحر جزيكا እንደገና بحموش قرش اندحر شتكايا تعرفيني أذا تام شيات أذا سلازي نزي أخا تخلي تقرشها بروفيت يا زي سي كوست خنبلان خلنا زي بروفيت زي أخا ريفين مالت كم زجركا كالكوليت كبر خلي سلازي قرب كبر زبالة نابتر استخدمت كلنا نسوم أنا accounting ويك calculation كان بحصر زبالة revenue أوتوت مخانون حدا كامباني مالتي سلك عادي عندكم كم يجركا calculate نقبره let's say revenue calculate نقبره خلا unit sold times زربحه selling price مالتي let's say كندي قالون أبا سلسة قرشنا عشرة تخيل تحاوسنا عشرة أبا قالون شيت كاللها سلازي selling price مشيت واقعها خلينا لحمش قرشنا لنا لازم زي عشرة زربحه بحمشته زي revenue خمسة تخلي حمسة مالتي so revenue أبزيا نايت أبا ترح حمسة قرشتيله سلازي كله نايت أبا كاندي اندحراب جروسر متينا كله الكحول كالي كله تدميرو أبزا كامباني أورحي كندك شيء تخلنا عبنت بيتشح شيء تنبال السبزي so زي revenue ناي حدا ورحي زيا بتخل كل خط حزوا على سبلني so revenue كم يجرك calculate تقبره أبزين هلوك مالت revenue is equal to unit sold مالت كندي item شتكا كندي نبرت شتكا كله كراونت زبو بحد له بحد كاتيجوريز قبره بسكوت بحد له እንደገና ها كل زي تفعلي الكحول تلك الكحول بحد له سلازي بمول زي ايتم نناتو كالكوليت غيرو تو بي اس ناي بعلو تو بي اس لومي كالكوليت غبر تو بي اس بسنه سرعت غير سرحو تاغبرلكا كالكوليت غبرلكا خالي ስለዚህ እዚኣ ግን ክትሕዝዋ ዘለኩም ታነቢሩ ክንደይ ዩኒት ሶል ተሸጡ ዝረብሖ ሴልን ፕራይስ ማለት እዩ ስለዚ ብጋለን ብሲምፕል ሓንቲ ጋለን ክወስድና 10 ጋለን ፀባ እንድሕር ተሸጡ ዝረብሖ ብ5 ቅርሺ ማለት እዩ ስለዚ 50 ረቤን ምፅ ኢሎ ማለት እዩ ረቤን ናይዛ ካምፓኒ እዚኣ 50 ናይ ፀባ ጥራሓ ግን ኩሉ ሙሉ ተደማሚሩ ናይ 50 ናይ ፀባ ክትብልካ ናይ ካልእ ክትብልካ ናብ 100,000 እንድሕር ኣትዩ እዩ ማለት እዩ ኦኬ ታይፕስ ኦፍ ረቬኑ ዓይነታት ረቬኑ ካበይ ክመፅእ ይኽእል እዩ ካብ ኦፐሬቲንግ ረቬኑ ክመፅእ ይኽእል እዩ ካብ ከምኡ ዝበልናይ ግሮስ ረቬኑ ክመፅእ ይኽእል እዩ ሰርቪስ ረቬኑ ክትመፅእ ትኽእል ኣክር ረቬኑ ዝበሃል ኣሎ ሪክሬቲንግ ረቬኑ ዝበሃል ኣሎ ኢንተረስት ረቬኑ ንባዕሉ ገንዘብ ተሊካ ካብ ረንት ረቬኑ ኣሎ ዲቪደንድ ረቬኑ ኣሎ ብዙሕ ዓይነት ረቬኑታት ኣሎ ማለት እዩ ሶ እንታይ ዘድልየና ንዓና ከመይ ጌርና እቲ ረቬኑ ወይ ከዓ ከመይ ጌርና ካልኩሌት ከም ንገብር ርኢና ኣለና እንታይ እዩ ትርጉሙ ርኢና ኣለና ስለዚ ኣበይ ትረኽቦ ረቬኑ ኣብቲ ፋይናንሻል ስቴትመንት ኮይኑ ኣብታ ኢንካም ስቴትመንት ኢኻ ትረኽባ ኣብታ ኢንካም ስቴትመንት ከይድካ ኢኻ ትረኽባ ኣሕዋት ልክዕ ኣብታ ኢንካም ስቴትመንት ኢና ስለዚ ንኣብነት ንሕና ለሰይ ናይ ተስላ እንድሕር ክርኢ ኮይና ኣብ ዝሓለፈ ትማሊ ዝገለፅናይ ማለት እዩ ኢንካም ስቴትመንት ናይ ተስላ ንህለኩም ኣብዚ ማለት እዩ ኦኬ ሰለስተይቱ ኣብዚ ንህለኩም ሶ ኣብ ቱ ኣብ እየ ኸይደ ኣነ ኣብቲ ሴኩሪቲ ኤንድ ኤክስቼንጅ ኮሚሽን እየ ኸይደ ኣብዚ ኸይደ ኣብ ኢንካም ስቴትመንት ንኣብነት ናይ ትማሊ ዝነበረ ማለት እዩ ኩሉ እዚ ፋይናንሻል ስቴትመንት ንህለ ብዛዕባ እዚ ኣሰት ዘሎ እዚ እንታይ እዩ ባላንስ ሽት እዩ ኣየድልየና ንሕና ባላንስ ሽት ኣይኮነን ንዘርብ ዘለና ሬቨኑ ኣብ ኢንካም ስቴትመንት ንህለኩም ኢንካም ስቴትመንት ከይዱ ሬቨኑ ንኣብነት ራዩ automotive sales نهلك auto regular credit نهلك كل عينة sales نهلا زي بملو cost of قدم cost له نهلكم أبزي number ده مالتي بوم زي revenue ناي Q1 2024 so revenue 20 حدا بيلن نت بسلسة مالتي so أبزي revenue كنت سري حلقات متزمالتي نابنت ناي تسرع 21.3 بي علنا مالتي ስለዚ ሕፅር ዝበለ ድሓን ኣብቲ ፅፉፍ ዝበለ እውን ስለ ዘሪአኩም ፀገም ዝበሃል ኣይኮነ ግን ሬቬኑ ኣበይ ክትረኽቦ ትኽእል ዝብል ሕቶ ግን ሲምፕል ኣብ ኢንካም ስቴትመንት ክትረኽቦ ትኽእል ኢኻ ማለት እዩ ከምታ ዝረኣኹማ ናይ ተስላ ሕጂ 21.3 ቢልዮን ርኢና ማለት እዩ ሶ ሬቬኑ ርኢና ኦኬ ካብ ፒክቸር ዘምፅኹ ከመይ ዝበልና ሬቬኑ እንታይ እዩ ግሮስ ኢንካም
ካብ ቢዝነስ እዩ ማለት እታ ቢዝነስ ግሮስ ኢንካም እታ ቢዝነስ ግን ክንደይ ኢና ትማሉ ኢልና ኢና ሲንግል ብስምካ ክትኮን ትኽእል እያ ፓርትነርሽፕ ክትኮን ትኽእል እያ ወላ ኤልኤልሲ ክትኮን ትኽእል እያ ወላ ኮርፖሬሽን ክትኮን ትኽእል እያ ካብኣ ዝመፀ ተሸጠበል ሰርቪስ ተገብረበል ኢንተረስት ዝረኸብካ የበል ዲቪደንድ ዝረኸብካ የበል ኩሉ ኮታስ ቢዝነስ ኢልካ ተኣምነሉ እዩ ስለዚ ካብኣ ትመፅእ ቅድሚ ወፃኢታታ ወይ ከዓ ቅድሚ ኮስት ናይቲ ንብረታት ምውፃእና ወይ እውን ቅድሚ ኤክስፐንስ ምውፃእና ትርከብ እያ ታረብን ስለዚ ከም ወያ ዝበልና እታ ፀባ እታ ጋሎን 3 ቅርሺ ገዚእካ ምሽ ስትል ብ5 ቅርሺ ኢኻ ሸጣ ዘለኻ እንደገና ስትል ሬቨኒ ናትካ 5 ቅርሺ ኣይተውፅኦን ኻዚ ስለዚ 2 ቅርሺ ከዓ ፕሮፊት ረኺብካ ከም ዘለኻ ማለት ሓደ ብሓደ ስለ ዝመሃሮ ፀገም ኣይኮነን ማለት ሶ ሬቨኒ ኩሉ ሻዕ እንታይ ኣብ ሓደ ቢዝነስ እቲ ሴልስ እዩ በቃ እቲ ሽያጥ ትረኽቦ እዩ ሽያጥ እንታይ ክኸውን ይኽእል ንኣብነት ኮሚሽን ክኸውን ይኽእል እዩ ንብረት ክኸውን ይኽእል እዩ ዋላ ሳብስክሪፕሽን ክኸውን ይኽእል እዩ ክሬዲት ካርድ ፊ ክኸውን ይኽእል እዩ ኮታስ ዝተፈላለየ ዓይነት ሽያጥ ክኸውን ይኽእል ማለት ስለዚ ታይፕስ ኦፍ ሬቨኒ ኣብቲ ዝረኣናዮ ኦፐሬቲንግ ሬቨኒ ኣሎ ናን ኦፐሬቲንግ ሬቨኒ ኣሎ ኦፐሬቲንግ ሬቨኒ ማለት ንስኻ ኣክቹዋሊ ካብ ሓደ ቢዝነስ ትረኽቦ ኣክቲቪቲ እዩ ኦፐሬቲንግ ሬቨኒ ምክንያቱ ብቢዝነስ ሸጥካ ኣቕሓ ድዩ ንብረት ድዩ ካልእ ወይ ከዓ ሰርቪስ ጌርካ ናን ኦፐሬቲንግ ሬቨኒ ከዓ ከምዚ ረንታል ማለት ብክራይ ብገለ ትረኽቦ ንስኻ ኣክቲቪቲ ዘይብልካ ከዓ ንስኻ ረንታል ወይ ከዓ ቢልዲን ወይ ከዓ ህንፃ መሰካርካ ትረኽቦ ሬቨኒ እዩ ስ እቶት እዩ ኣሕዋት እዚ ብጣዕሚ ክትሕዝዎ ደስ ይብለኒ ማለት እዩ ሶ ናይ ተስላ ርኢኹሞ ሲምፕል እዚኣ ንሪኣ ኢና ንሓንቲ ኣብነት ኣብ ኢንካም ስተትመንት እያ ንህለኩም ቶታል ሬቨኑ ኣብዚ እንታይ ክመፅእ ይኽእል እዩ ቶታል ሬቨኑ ናይ ዲቪደንድ ኢንተረስት ካልእ ኦፐሬሽን ሬቨኑ ብዙሕ ነገር ሬቨኑ ክመፅእ ይኽእል 100,000 ሬቨኑ ገይሩሎ ማለት ሶ እዚ ቀፂሉ ዝመፅእ ወርድታት ንመሃሮ እዩ ኣብ ኔክስት ታይም ማለት ቨሪ ኢምፖርታንት እዩ ኣሕዋት እዚ ክንፈልጦ ዘለና ነገር እዩ ስለዚ እታ ሬቨኑ ትበሃል ኣብዚኣ ከደግማ ሬቨኑ ኢዝ ኳልቱ እንታይ ኢና ኢልናያ ኩሉ ሻዕ ከነርብሓ ከለና ኳልኩሌት ክንገብራ ከለና እንታይ ኢና ላይክ ናምበር ኦፍ ኣይተምስ ዝረብሖ ሴልን ፕራይስ ማለት እዩ ሶ ናምበር ኦፍ ኣይተምስ ሬቨኒ ኢዝ ኳልቱ ፀባ ለሰይ እንድሕር 5 ፀባ ሸጥና ላይክ 10 ፀባ ከገባይ 10 ፀባ ሸጥና ዝረብሖ ብ5 ቅርሺ እንድሕር ሸጣ ኣለና ሬቨኑ 50 ቅርሺ ረኺብና ኣለና እዚ 50 ቅርሺ ናይ ፀባ ጥራሕ ሓፈሻዊ ንሕና ግን ብዙሕ ሬቨኑ ክተብር ንኽእል ስለዚ ሓንቲ ብዚኣ እንታይ ኢና ክንሕዝ ዘለና ሕጂ ንእሽተይ ሒዝናያ ንኸይድ ቶታል ሬቨኑ ናይ ሓደ ነገር 500,000 ከም ዝረኸብና ከምዛ ናይ ተስላ ከም ዝረኸብናዮ ምክንያቱ 500,000 ናይ ሓንቲ ግሮሰሪ 500,000 ሬቨኑ ከም ዝሓዝና ሒዝና ክንከይድና ስለዚ ካብኣ እንዳጉደልና ክንከይድና ነዚኣ ማለት ሰንጠረዥ እዚኣ ሲ ኢንስተድ ኦፍ 100,000 ላስ 500,000 ጌርና ክንከይድና ነቲ ካልኩሌት ክንክጥዕመልና ናብ ቀፃሊ ስለዚ 500,000 እዚኣ ቶታል ሬቨኑ 500,000 ረኺብሉ ወይ ሲምፕል ዋላ 100,000 ክንከይድ ንኽእል ኢና ስለዚ ኔክስት ክላስና እንታይ ክትመፅያ ኮስት ኦፍ ጉድ ሶልድ ክትመፅያ ግሮስ ፕሮፊት መፅያ ኦፐሬቲንግ ኤክስፔንስ ክትመፅዩ ካልእ እንታይ እዩ እዚ መሰረታዊ ክንፈልጦ ዝግባአና ኢና ግርም ሶ ንሳ ኢልና ናይ ሎማዓንቲ ክላስ ኣሕዋት ካልእ ኣብ ቀፃሊ ፅባሕ ከዓ ብካልእ ተፈሊና ክሳብ ንመፃኩም እዚኣ እታ ሬቨኑ እንታይ ምዃና ኢና ተማሂርና ዘለና ስለዚ ሬቨኑና እንታይ እዩ ሲምፕል ወርድ ቴንክ ሶ ማች ከምቲ ልሙድ ሓበሻ ኤዱኬሽን ምሳኹም ፀኒሑ ታንክ ዩ